እንዳ ኪዳነ ምሕረት ሄድኩ አልከኝ ምንድነው ድጋሚ ተወለድኩ ማለት እሱ ነው የሚገርመው አይም የተባለው አይኔ በራ ብራና ግንቻለ እንዴ አማላ የሚገርመው ነገር እሱ በቃ ምን ማለት ነው ሄድኩ ተጠመቅኩ በሃይላንድ ሚጄ ነበረ መብርሃን ግን ከማርሽኝ አልኩ ይዛኔ እንዴ ጸልየም እንትን ብዬ ማለት የሚገርም ነገር መብርሃን ከማርሽኝ እድሜ ዘመኔን አገለግላለሁ አውደ ምሕረት ላይ ምክንያቱም ሰንበት ትምህርት ቤት ያለውኝ አንድ ልጅ ነበርችና አንተ እኮ ጸጋለህ አንተ እኮ ማገልገል አለብህ አንተ እኮ እንዲህ ምናምን ትለኝ ነበር እኔም ማገልግለው መብርሃን አይነ ስትሰጠኝ ነው አልኩኝ ብያት ነበር ይዛኔ እሷን ከዛ ያትዛለኝና መብርሃን ቃሌንም ፈጽሞ አንቺም ቃልሽን ስትፈጽሚ ነው ብያት ነበር ጸበል ስትጠመቅ የስን ቀን ጸበል ሄድከው ጧት እንሄዳለን ከጥር አንድ ጀምረን እሺ ጥር 16 ላይ ግን እንግዳ ነገር መጣ 16ቱንም ቀን የተጠመቀው አዎ መጠመቅ ነው መቀባት ነው መጠመቅ ነው አንተ አይኔን ሊበራ ብለን ሄድከው አይደለም ባልጠበቅኩት መንገድ ግን የሆነ ማለት እግዚአብሔር ስራውን ይሰራል አንድ ቀን ብያ ምናለው እኔ ጋር ተስፋው ነበረኝ እሺ ምክንያቱም ህክምና ሞክሬ አልተቻለም ምንድነው ነው የሚሉት ዶክተሮቹ ስትሄድ ሌንሱ ይንቀሳቀሳል እና ማከም አንችልም እንደውም አንዴ ጠፍቼ ሁሉ የሚገርም ነገር ጠፍቼ ሁሉ ኦፕሬሽን ተደረጋለው ደብረ ማርቆስ የውጭ ዜጎች መጡ ተባለና ጠፍቼ ኦፕሬሽን ተደረኩና የት ተደወለላቸው ሲመጡ ኦፕሬሽን ላይ ነኝ ምክንያቱም ለመዳን ያለኝ ጉጉት በጣም የሚገርም ነበር ያ አልተሳካም እሺ አዲስ አበባ ተመቶ ኦፕሬሽን ተሞከረ አልተሳካም በኋላ ላይ ባልጠበቅኩት ሰዓት ባላሰብኩት ሰዓት እግዚአብሔር ግን አንድ ቀን እንደሚመረኛ ስለማምን ዝም ብዬ እኔን እንደ ኖርማል ነውስ ምን ሄደው ጸበል ትሄዳለህ አይደል ዝም ብለህ በቃ እንሂድና ዝም ብለን እንጠመቅ ተባለ ቆይ ሞመንቱን ንገረኝ እስቲ ማለት አሁን የዛ የበራ አይኔ አየ ያልከው ቀን እንዴት ነው ልክ ስትገልጠው ነው መጀመሪያ ምን አየክ የት ነበርክ እስቲ ሞመንቱን በደንብ ንገረኝ ጥር 16 ላይ ጧት እንሄዳለን ቤተክርስቲያን ተመነው እንዳየሱስ ተሳለምንና ሄድን ወደ ኪዳነ ምሕረት ጸበል ተጠመቅኩኝ እሺ ተጠመቅኩና በሃይላንድ ይዤ መጣ ያለው ትሬ እሺ እምነት አለ እሱን እንትን ብዬ እስሊማንያም ብዬ ዝም ብዬ እምነቱን ተጠምቄ ወጥቻለሁ እሺ ጥር 16 ላይ ልክ ተጠምቄ ዶርም ገብቼ እንደገና እምነቱን ድጋሚ እንዲስለው እንዲህ ነው በቃ እንዲህ ስለው ይሁን ከላይ ላይ እንደ እንትን የሚከላ ዞር የሚል ነገር የለም ቦገግ አሁንም እምነቱ ምንድን ነው አልኩኝ እሺ በቃ የሆነ እንደዚህ መጋረጃ ነበር አልጋው ላይና ድብቅ ነው ያልኩት በቃ ደንግጬ ከዛ ሳይ የእመቤታችን መጀመሪያ ያየሁት የእመቤታችን ስዕል ከላይ ነበር ሳይ የእመቤታችን ስዕል አየሁ ሙሉ ከለሩ ታየ በቃ ሙሉ ታየኝ እሺ በቃ ምን ልበልሽ እግዚአብሔር በወንድሜ ሞት ሳዝን በዚህ ካሰኝ አልኩና ግን አንድ የኔ አካባቢ ያደኩበት አካባቢ ላይ አንድ ሴትዮ እልልልል አይኔ በራ ብለው በጣም ከደስታቸው ብዛት ወዲያው ደግሞ በሶስተኛው ቀን ጠፍቶባቸዋል እሺ ያችን አያለው አይ ሰው የሰማት ነገር ብዙ ጊዜ አትሳካለኝም ቆይ ላጽናት አልኩኝ መልሶ እንዳይጠፋ ፈራ አዎ በቃ ለሰው ከነገርኩኝ ኦሬዲ በቃ ይጠፋል ብያሰብኩ 6 ወር ሲቀር አይደል የበራው አዎ እና ከዛን ከበራ ቀን ጀምሮ ዝም አልኩኝ ለማንም አላወራው ዶርም ውስጥ ያሉት አይነ ስውራን ናቸው እና አያቸው መልካቸውን እንዴ ኦርቶዶክስ ተዋህዶ ሀገር ናት የሰጠች ክብር ነፃነት ኦርቶዶክስ ተዋህዶ ሀገር ናት የሰጠች ክብር ነፃነት በውሃ ግድግዳ መረዳት በስሙ ጠራት ቤተ ክርስቲያን ተዋህዶ ናት ሰባት ግን ከምዚ ናይ ቤተ ክርስቲያን ሊቅ እንታይ ክብል ይጠቅስ ነይሩ መቸስ ፈልጥኩም ሎም ሰባት ዝበዝሑ አንጻር እግዚአብሔር ኮይኖም ጠጠው ክብሉ አይደሉን እዮም ግን እንታይም ዝብሉ ሕጂ ዳ ክንሰርሕ እምበር ክንምሃር እምበር ምክንያት የቅርቡ እሞ ናብ እግዚአብሔር ንምምላስ ግን እንታይም ዝገብሩ ግዜ ቆጠሮ እዮም ዝሕዙ ቁሩብ ይጸበየና ምክንያቱ ንዓለም ዘይጸገበ ሰብ እግዚአብሔር ክሳብ ዓለም ጸግባ ክጽበየ እዩ ዝደሊ ሪእኹም ኣለኹ እንታይ ኢሉ ይበሃል ብናትና ቃል ገይሩ ናይ ቤተክርስቲያን ሊቅ ከምዚ ኢሉ ኦ ጎይታ
ሓጢአት ሰሪሐ ገና ስለዘይጸገብኩ ቁሩብ ግዜ ተጸበየኒ ኢሉ ስለዚህ ንሕና እኳ ደፊርና ነዚ ቃል እዚ እንተዘይበልናዮ እዚ ሊቅ ኣቦ እዚ ግን ኣክንዳና ኮይኑ ይድልና ኣክንዳና ኮይኑ ሓጢአት ምግባር ኣይጸገብኩን ሰብ እኮ ንስሓ እቶ ኢልካዮም ንስሓ ዘሸግሮ ገና ሓጢአት ኣይጸገበን ማለት እዩ ቤተ እግዚአብሔር ንዓይልካዮ ቤተ እግዚአብሔር ምምጻእ ሽገር ገና ሓጢአት ኣይጸገበን ኣሎ ማለት እዩ ስለዚህ ገና ሓጢአት ሰሪሐ ኣይጸገብኩን እሞ ቁሩብ ግዜ ሓጢአት ስርሓሉ ግዜ ሃበኒ ኢሉ ስለዚህ በዚ ምኽንያት እዚ ዓለምን ፍትወታን ዝገዛኣና ሰባት ክንከውን ኣይግባአናን ሰባት ብዙሕ ግዜ ሎሚ ንእግዚአብሔር ብዙሕ ግዜ ልክዕ ከምዚ ኣክቲቪቲ ዲና ንብሎ ሓቀይ ከምዚ ኣብ ትርፊ ግዜኻ ትገብሮም ምውዝዋዝ ምንቅስቃስ ምዝንጋዕ ዝበሃሉ ነገራት ኣለዉ ዶ ሓቀይ ስለዚ ሰብ ብዙሕ ግዜ ኣብ ትርፊ ግዜ ንእግዚአብሔር ግዜ ክቦ ዝደሊ እግዚአብሔር ግን ናይ ህይወትና ተቆጻጻሪ ስለዝኾነ ንሕና ንዕዑ ልዕሊኡ ነቐድሞ ነገር ኣብ ህይወትና ክህልወና ኣይግባእን እዚ ክንገብሮ ኣይግባአናን ይቅድም እግዚአብሔር ስለዚ ፍትወት ዓለም ዝማርኾ ልብኻ ምህላው ንውሽጥና ክንዕቅብ ይግባአና ገለገለ ሰባት ድማ ካብ እግዚአብሔር ንምህዳም ግዜያዊ ምኽንያት ይጥቀሙ ግዜያዊ ምኽንያት ትምህርተይ ወዲእ ክሳዕ ዝውድእኩ እዛ ትምህርተይ ኣብዚ ዕለብ መዕለብን ተዳብፂሕያ ብድሕሪኡ ካብ ቤተ ክርስቲያን ዝበሃል ኣይተርፍኒ ይብሉኻ ጋጣጢሞምኩም ዶ ይኾኑ ወይስ ባዕልና ኢና ኾን ኮይንና ንቁሩብ ግዜ እኮ ቁሩብ ሰሪሐ ቁሩብ ገንዘብ ምስ ዓከብኩ ብድሕሪኡ ግን ናብ ቤተ ክርስቲያን ክመጽእ እየ ሪኦም ኣሎ ገንዘብ ክእከብ ምስ ጀመርኻ ትፈልጡ ኢኹም ኣተሃላለዩ ገዛ ምስ ገዛእኹ ኢሉ ሓደ ሰብ ገዛ ምስ ገዛእ መኪና ይብል መኪና ምስ ገዛእ ከዓ ንገዛይ ፖላሱ ክቕይሮ ይብል ሪኦም ኣሎ ናይ ሰብ ምኽንያት መወዳእታ የብሉ ስለዚህ ንግዚኡ ንቁሩብ ግዜ ዋላ ቦታትና እቲ ዝዓበየ ንንስሓ ዝተሸገረሉ እንታይ ምዃኑ ትፈልጡ ብደቂ ዝሓዝዎም ተነስሖ ክብሎን ከሎ ኣብ ቤቀሺ ቁሩብ ተጸበይና ነዛ ስራሕ እኮ ኣብዚኣ ክሳዕ ዘብፅሐ እየ ኣብ ቤቀሺ ቁሩብ ተጸበይና ኣነ እኮ ክምረቕ ቁሩብ ዓመታት እየን ተሪፈናል ቁሩብ ተጸበይና ደቅና ክሳዕ ነምስል ኢኩ ቁሩብ ተጸበይና ኣቤት ቁሩብ እዛ ቁሩብ ትብሃል እንኮን መዓስ ኮን ትኸውን እዛ ቁሩብ ናህናስ መዓስያ ሓሲብኩም ላዶ ትፈልጡ መዓስያ ኮን ንንስሓ ዝኸልከለትና ቁሩብ ከይንቆርብ ዝኸልከለትና ቁሩብ ከይንጸውም ዝኸልከለትና ቁሩብ ናብ ቤተ እግዚአብሔር ከይንመጽእ ዕንቅፋት ዝኾነትና ቁሩብ ህይወትና ከምቲ እግዚአብሔር ዝደልዮ ንኸይከውን ዝኸልከለትና ቁሩብ እዛ ቁሩብ እዚኣ መዓስ ኮን ትኸውን መዓስያ መልሲ ረኺብኩምላ ትፈልጡ ቁሩብ እናኾነት ቁሩብ ዝበልናያ ነገር ግን እንዳበዝሓት ዘሸገረትና ቁሩብ እናበልናያ ነገር ግን ምሳና ዓመታት ዘቁፀረት እዛ ቁሩብ እዚኣ ምስ እግዚአብሔር ምቕራብ ዝኸልከለትና እያ እሞ ነዛ ካብ እግዚአብሔር እተህድመና ዘላ ቁሩብ ኣርሒቕና ብቁሩብ ንእግዚአብሔር ክንቀርቦ ይቕባአና ቀልጢፍና ንእግዚአብሔር ክንቀርቦ ብቁሩብ ደቃይቕ ብቁሩብ ካልኢት ብቁሩብ ሰዓታት ንእግዚአብሔር ክንቀርቦ ይግባአና ስለዚ ዘመርትናን ጸጉሮምን እስክንረአ ሕጂ ትሪኦም እሞ እቶም ዝዝምሩ ዘለዉ ጸጉሮም ዓይኖም ክንቁረደሊ ናይ ሓቂ ድዮም ዘመርቲ ትብል ሕጂ ብርግጽ እግዚአብሔር ልቢ ዝርኢ ክንብል ንኽእል ኢና ልቢ ዝርኢ ንብል ንሕና ንሓደ ሰብ ክጅምር ከሎ እግዚአብሔር መጀመርታ ልቡ ስለ ዝደሊ ድሓን ብልቡ ይምጻእ እሞ ምስ ፈለጠ ክቕይር እዩ ኢልና ስለንሓስብ እዩ ተዘይኮይኑ ግን እግዚአብሔር ኮ ልቢ ዝርኢ እምበር ደገ ይርእኒ እናተባሃለ ገለ ሰብ ብልቡ ዘይሓሰቦ ብተግባር ከውዕሎ ይክእልኒ ሰብ ብልቡ ናይ ጸጉር ናይ ምንዋሕ ድለት ከይሃለዎ ከንዋሕ ኣይክእልኒ ሕጂ እቶም ዘለዉ ሕጂ ራእይዎም እቶም ዘመርትናን እቶም ደረፍትን ማምጽኦም ኣብቲ ገጾም ክትሪኦም ከለኹም ናይቶም ደረፍቲ እኳ ይሓይሽ ይኾን ኣብቲ ኣቀማቕሞም ገለ ካብቲ ዘመርቲ ሕጂ እቶም ዘመርቲ ሕጂ ሓፈሻዊ ዝዛረብ ዘለኹም ምናልባት እዛ መልእኽቲ ንዓያ ትብል ተኾይንኩም ውሰድዋ ክትቅየሩላኻ ፈትኑ ሕጂ ኣነ ሓፈሻዊ ዝዛረብ ዘለኹም ጸጉርካ ጠቕሊልካ ማለት ኣንዊሕካ ክትዝምር ከለኻ እትሰምዓካ ዘሎ ህዝቢ ማለት ናይ ኩሉ ሰብ ኣፍ ኮይኑ ይዛረብ ዘለኹም ክሰምዓኩም ከሎ እቶም ክትዝምሩ ከለኹም ክሰምዓኩም ከሎ ንባዕሎም ዘይተቐየሩት ንመን እዮም ክቕይሩ ወላ ሓንቲ ኣብ ልቡ ዝኣተዎ መልእኽቲ የለን ምክንያቱ ክሪኦኩም ከሎ ካብ ዘመርትስ ንደረፍቲ ኢኹም ትቐርብዎ ሕጂ ከምኡ ዘሎ ኣብ መንጎ ዘማራይን ኣብ መንጎ ደራፍን ዘሎ ፍልሊ እኮ
ናይ ቃል ናይ ግጥሚ ኣይኮነን ናይ ህይወት ጉዳይ መዝሙር ድማ ህይወት ይምበር ሞያ ኣይኮነን ገለገለ ሰባት ከም ዝንሪኦም ዘለና ልክዕ ከም ሞያ ይሰርሑ እምበር ከም ህይወት ኣይኮኑ ዝሪኦም ብርግጽ ኣብቲ ግጥምታቱ እግዚአብሔር ህይወቶም ከም ዝቀየረሎም ገለ ዝገልጽ ጥቕሲ ክርከብ ይከኣል ግን ኣብ ህይወቶም ክትሪኦ ከለኻ ግን ለውጥ የለን ሕጂ እንታይ ዝብል መጽሓፍ ቅዱስ ከም بسرخم سب أملاك أم أكل هذا بيتصرف الله يزبر حجي برهانكم أم كرمي أملاك برهانكم أم كرمي هذا يبراه ترى أخوي نسي ناتنا برهان انتايو قالنا ترى يكونن قالنا بتكبرنا جورز فرس ترى أخوي ترجمي بقولن نتقالنا تكبر كوسخون كله يملو نزركب نسبة دماغ غير زغل تزي كويني بقالك تبلغ خالق بتكبرك خادم الزق أنا بنبي إسحاق زبالك علي في سملنا زونتو حزب كان افريهم يكبروني وولبهم نواه يرهقوا مني إذا حزب زي بعفو يخبرني بعفو غويتاي املاخي فطاريي مرحانيي غويتاي يسوسي مريامي دنجلي قال الزبل قال الله كوم يبل بلبو كن كابا يرحقي بقى لبو كن كالي اذا حسب بقالو كن للبس تبعك صاحب اذا حاسب كن ايكونن سلازي لبنا قالنا نكراخب كخد الله كندي تفكر قويتا كندي تحالي كندي تفكر يسوس كندي تحالي يجيب آكا لحد خلو خبري كندي تفكر قويتا كندي تحالي كندي تفكر يسوس كندي تحالي يجيب آكال على كله خبري هالي هاليلويا نفسي زمري نقرن مدحانكي دمتغي العلي عما كالقبائي بحاقوس لالي مدحان بيسوسيو نابلك زمري لعلا بليون تقويتا خبري كندي تفكر قويتا كندي تحالي نعايز